ከመይ ቀኒኹም ተኸታተልቲ መደብ ቀይሐ ጽልሚ? ተወልደ ወልደ ገብርኤል እየ። ንሎሚ ቅድሚ ክልተ ሰሙን ትንክፍ ዘበልናዮ ዕላል ምስ ስነ ጥበባውያን ሰብ ሓዳር ሄለን ተስፋይን ኢሳያስ ሳልሕን ድማ ካብ ኣስመራ ኤርትራ ኢና ክነቕርብ። ሄለን ኣቐድም ኣቢላ ካብ ዝተሳተፈትሉ ድራማታት ብምጥቃስ እያ ትጅምር። ብህዝቢ ጽቡቕ ርእይቶ ዝረኽበላ ይሓልፈለይ ዶ ትብል፣ ካልኣይቲ ከዓ ጓል ጎረቤት ትብል። ካላ ጓል ጎረቤት ሕጂ ናይ ከረን እያ። ኣብ ከረን ምስ ፍሳያ ወርቅነ ዝሰራሕናያ እታ ካራክተር ኣብኡ ደላ ፈትዋ እየ። ማስ ፍልይቲ እያ እታ ካራክተር። ዕዋላ እያ፣ ዕዋላ ክንሳ ድሓር ግን ዲሰንት ሰብ እያ ትኸውን ማለት እዩ፣ ትቕየር እያ። ኣብ ይሓልፈለይ ዶ ትብል ከዓ ኣነ ከማን ማዕረ ክንድኡ ከምዚ ናይ ሰብ ተቐባልነት ክትረክብ ኢለ ደይ ሓስባ ካስት ዝነበረት እያ። ግን ዋላ ኣብ ዝኾነ ሕጂ ናይ እንዳዝማም እንድሕር ኮመንት ከንብብ ኢለ ተኣትየ እንታይ ይሓልፈለይ ዶ ትጸንሓኒ፣ እታ ካስት ባዕለላ ሳምራዊት እያ ትብል። ኣብ ብዙሕ ነገራት ትጸንሓኒ። ሕጂ ብሰብ ጽቡቕ ተቐባልነት ዝረኸበት ስርሐይ ከዓ እሳ። ሓንቲ ከዓ ናይ ኤር ቲቪ ስራሕ ከዓ ሕጂ ቀዳም ቀዳም ትፍኖ ደላ ከዓ ዋርሳይ ኣብ ስረት ትብል ካላ። እቲ ዝመጸኒ ካራክተር ሲ ይፈትዎ እየ፣ ክፈልዮ ይደሊ ካብቲ ሓደ ናብቲ ሓደ። ማስ ኩሉ ኣንታጎኒስት ስለ ዝኾነ ንኸይመሳሰለኒ ይፈትወን እዩ። ሓፂሩ ዘን ይሓልፈለይ፣ ጓል ጎረቤት፣ ዋርሳይ ኣብ ስረት ከዓ ፈትወኒ። ኣብቲ ስራሕኩም እንታይ ጽልዋ ኣለዎ ክልቲኦም ኣብቲ ስነ ጥበብ ምህላውኩም? ኣብ ናብራ እቲኻ ተሓጋጊዝካ ክትሰርሕ ከለኻ እቲ ዝበለጸ ነገር ማለት እዩ። ኣብቲ ማሕበራዊ ህይወት ክትኣቱ ግን ምፍልላይ ኣለዎ። ሄሉ ኣብ ስራሕ ድሕን ውዒላ፣ ኣነ ድሕን ኣብ ገዛ ውዒለ፣ ጽባሒታ ከዓ ኣነ ከምኡ ኣብ ስራሕ ተውዒለ፣ እሳ ኣብ ገዛ ትውዕል። ሕጂ እቲ ፍቕራዊ ዝበሃል ገለገለ ብዙሕ ኣይትረኽቦን ኢኻ። ኣብቲ ፋይናንሻል መጺኻ ግን ክልቲኻ ተሓጋጊዝካ ክትሰርሕ እቲ ዝበለጸ ነገር እዩ። ናይ ሄሉ ሓዳር ምስ ገበርና ማለት እዩ። ኣነ ካብ ቀደመይ እዚ ፊልም ናይ ዓድና ብጣዕሚ እየ ዝፈቱ። ባህላዊ ይኹን እዚ ውሽጢ ከተማ ዝስራሕ ሓፀርቲ ፊልማት፣ ኮሜዲ ኩሉ ኣይሕልፎን እየ፣ ይርኢ እየ። ሕጂ ካብኡ ተበገሰ እዩ እምበር ብትምህርቲ ገለገለ ደምጻኽዎ ክስታይ የብለይን። ሽዑ ሄለን ዝኾነ ኮመንት ገለ ምሽ እንዳረኣኹ ክህብ ትርእየኒ ማለት እዩ። እዚኣስ ከምዚኣ ዶ ክገብሩዋ ነይሮም፣ ኣብዚኣስ ከምዚኣ ዶ ኮይናቶም ገለገለ ክብላ ከለኹ፣ ዋ፣ ኢሳያስ ግን እንዴት ትደርስ? ከም ድርሰት እንዴት ትፈታትን ገለገለ ኢላትኒ። ኣንቲ ዴናትና እሞ ከመይ ገይሮሞ ደረስቲ ኣለዎ፣ ኣነስ ክደርስ ኣይክእልን እየ። ሓሳባት ግን ኣብ ውሽጠይ ስኒ ከምኡታት ይፍልፍል ነይሩ እዩ ካብ ቅድም። እንሻኣላ ከምዚ ሪራይት ገይረ ምስቶም ዓበይቲ ስነ ጥበባውያን ዝበሃሉ ናይ ያታ ባህላዊ ዝሰርሑ ደረስቲ ማለት ተራኺበ ኣብ ጽቡቕ ደረጃ ኣብጽሐ ሓደ መዓልቲ ሰርሓ ክኸውን እታ ባህላዊ ማለት እዩ። ብድሕሪኡ ከዓ ሓንቲ ኣይድያ ከዓ ሂባትኒ ከምዚ ናይ ፍቕራዊ ኣብ ውሽጢ ከተማ ዝስራሕ ማለት እዩ። ንሳ ድማ ሰርሐ ኣለኹ፣ ሳሰይቲ ድማ ከምኡ ከምኡ እናበልኩስ ክቕጽል እየ። ሕጂ እቲኻ ስነ ጥበባውያን ክትኮን ከለኻስ ብጣዕሚ ዝተሓጋገዝነት ኣለዎ ንክብለካ ኢለ እየ። ሄሉ ኸ ናይ ምጽሓፍ ናይ ምድራስ ተበግሶታት ዝወሰድክዮ ኣሎ ዶ? ዝፈተሽክዮ ኣሎ ዶ ዓቕምታትኪ? ክልተ ሰለስተ ኮሜዲ ከማን ኣለዋ ንናተይ ናብ ህዝቢ ዘቕረባ ማለት እዩ። ሓንቲ ሕልና ኣልቦ ትብል፣ ሓንቲ ሰብኣይ ዝረኽቦ ትብል፣ ሓንቲ ከዓ ደላሎ ዝብላ ኮሜዲ ኣለዋኒ። ማለት ናተይ ስራሕ ክሰርሕ ደሊ እየ። ኢቭን ወላ ዳይሬክቲንግ ምሃር ኣለኹ ሕጂ ባዕለይ ዳይሬክት ክገብሮ፣ ግን እቲ ቤዚክ ነገራት ፈሊጠ ማስ ሒዘዮ ነቲ መንገድስ ክሰርሕ ብጥዑይ መንገዲ ስለ ዝደለኹ ይመሃር ኣለኹ ሕጂ። ኣይ ሆፕ ናተይ ስራሕት ከዓ ከቕርብ እየ ኣብ ሓፂር ግዜ። ክልተ ተኸታታሊ ፊልም ኣብ ናይ ቲቪ ኤረ ዝፍኖ ኢኻ ትሰርሕ ዘለኻ። እቲኡ ብሓደ ኣቋሪንካ ንክልቲኡ ንክተጽንዕ እሞ ምስ ሓዳር ምስ ቆልዓ ከመይ ትብድህዮ? ሰብኣይ ኣርቲስት ተደይከውን ምኸበደኒ። ሰብኣይ ኣርቲስት ስለ ዝኾነ ግን ከቢድ ኣይኮነን ንዓይ። ምኽንያቱ ሕግዘኒ እዩ ኣብ መጽናዕቲ ናይቲ ምሳይ ደሎ ካራክተር፣ እቲ ምሳይ ዝራኸብ ናቱ እንዳንበበ እዩ ደጻንዓኒ ሰብኣይ ማለት እዩ። ሕጂ ብዙሕ ኣየሸግረንን እዩ። ወደይ ከዓ ምስ ኣደይ እንዳመፀ እንዳኸደ ማለት ኣብቲ ስእሊ ሙሉ መዓልቲ ዝውዕለሉ ናትና ሞያ ቁርብ ቡርትዕ ኢሉ እዩ። ሙሉ መዓልቲ ብስእሊ ንውዕል ነምሲ ገለ ስለ ዝኾነ ኣደይ ትሕግዘኒ ኣብ ከምኡ ማለት እዩ። እዚ ገዛና ናይ ስድራ ካንሸሎ ከዓ ስለ ዝኾነ ከዓ ሓማተይ ወላ ሓሞይ ገለ ብሓፂሩስ ኩሎም ፋሚሊ ናይ እንዳ ሰብኣየይ ብጣዕሚ እዮም ዝሕግዙና ኣብ ሞያይ። ብፍላይ ሓማተይሲ ወላ ኣብ ኣከዳድናይ ኣትያ ትዛረብ፣ ኖ ከምዚ ግበር እያ ምሽ ከምዚኣ እታ ካራክተር ኢልክስ ከምዚ ዓይነት ክዳን ደይ ትገብሪ ትብል ሓማት እያ ደላትኒ። ንእግረ መንገደይ ንኽበረተይ ከመስግና ከምኡ እውን ንዛይድ ሓማተይን ክልቲኤን ማለት እዩ። ምናልባት ኣብ መወዳእታ በዚ ኣጋጣሚ ኣብ ሞያኹም ኣቲኹም ክዝከር ኣለዎ ክበሃል ኣለዎ ትብሉ ነቲ ሞያኹም ዝገልጽ ነቲ ስራሕኩም ዝገልጽ ምናልባት ራሻ? ንኹሉ ደርፍታተይ እኮ ነናቶ ዘክሮ ኣለዎ። ብሓፈሽኡ ግን ምስ ህዝቢ ኣብ ውሽጥን ኣብ ደገን ዘላለየትኒ ግን ኣብርኒ ኣለኺ ትብል ደርፊ እያ። ንሳ ብፍሉይ ክርስዓ ኣይክእልን እየ። ንምንታይ በለኒ ብቕድሚኡ ነቲ ዝሓለፍክዎ ነዊሕ ዓመታት ካብ 2003 ኣትሒዝካ ስጋብ እዚ ሕጂ ሰዓት ስኒ ከባቢ 18 ዓመት ይኸይድ ኣሎ ማለት እዩ። ኣብ ስነ ጥበብ ድሕን ነይረስ ንዑ ነቲ ስካላ ስካላ እንዳደየብኩ ድመጻኽዎ ምስ ጉጅለ ባህሪ ሳዋ ኣትየ ዳሕራይ ሽዑ ብሓገዝ ናቶም ኣብ ጽቡቕ ደረጃ ዘብጽሑኒ ብምሉኦም ማለት እዩ ጉጅለ ባህሪ ሳዋ በዚ ኣጋጣሚ እዚ ከመስግኖም እደሊ። ዝያዳ ግን ብስራሕ ስለ ተራኸብና ምስ በዓል ተስፉ ኪሮስ ገዳይ፣ ምስ በዓል ወዲ ዘኩ፣ ፓውሎ ሜጋሜክስ፣ ሙሴ መኮነን ችነዝ ማለት እዩ፣ ሓመድ መርቲሒን፣ በዓል ፋንጃይ፣ ሬገ፣ ናብ ወዲ ተኽለ ኣብ ሳክስፎኒስታ ተሓጋጊዝና ኢና ሰሪሕናያ። ክሰርሓ ከለኹ ድማ ናይ ብሓቂ ንኹሎም ስኒ ቅርሺ ኣይሃብክዎምን፣ ብሓገዝ እያ ተሰሪሓ እታ ደርፊ። ደይርስዓ በቃ። ኣብዚ ሕጂ ሰዓት ከማንስ ካብ ጉጅለ ባህሊ ሳዋ ነጢረስ ምስ ጉጅለ ባህሊ ዋልታ እየ ዘለኹ። ነጥበ መቐይሮ ብጣዕሚ እያ ገይራትለይ። ኣነ እውን ከም ኢሳያስ ማለት እዩ መን ምዃነይ ከኣ ንኢሳያስ ከኣ ኣፍሊጣትኒ ናይ ስራሕ ሰብ ክኸውን ከም ዝኽእል። ኣምላኽ ይመስገን ኣይ ሆፕ ኣነ ንህዝበይ ሒዘ ሓንቲ ከም ደይከውን እየ ዝፈልጥ። ንዓመታ ከምዚ እዋን ከኣ ርሑስ ሓድሽ ዓመት፣ ርሑስ በዓል ልደት ኣብ ውሽጥን ኣብ ደገን ዝርከብ ኤርትራዊ ብምሉኡ ርሑስ በዓል ዮውሃና ክብል ደሊ። እዚ ኮሮና እዚ ጠፊኡ ስሩ መሰረቱ ከኣ ኣምላኽ ናይ ቀደም ጥዕናና መሊሱ ተሓቋቒፍና ንሰዓዓመሉ ግዜ የምጸልና። የቐንየለይ ብርሃነ ሓወይ ከኣ ካብ ርሑቕ መጺኻ ንቤትና ንዓይን ንሄሉን ቃለ መሕትት ክትገብር ምምጻእካ ብጣዕሚ እየ ደመስግነካ። ንVOA ብጣዕሚ የመስግነኩም። መጀመርያ ኣነ ከምዚ ብፍሉይ ድዝክራ ስራሕ ኣብ ህይወተይ እንዳ ዝማም እያ። ቀዲመ ድሰራሕኮ ሓሙሽተ ድኾና ፊልም ኣለዋኒ፣ ክሳብ ሓሙሽተ ሽዱሽተ ተኸታታሊ ሴሪየስ ሙቪ ኣለኒ። ኮሜዲ ክሳብ 54 ድበጽሕ ሰሪሐ ኣለኹ ማለት እዩ። ሕጂ እዚ እቲ ኣብ ደገ ደሎ ሰብ ይፈልጦ እዩ ስራሓተይ። ምኽንያቱ ሳላ ዩቲዩብ ብዙሕ ሰብ ዋላ ካብ ደገ ደው ኢሉ ከም ዝሰሪሕ ገለ ክብለካ ከሎ ይርደአካ እዩ። ብዝያዳ ግን እዛ ናይ ኤሪ ቲቪ ስራሕ ብፍላይ ድማ ኣብዚ ውሽጢ ሃገር ካብቲ ዝዓበየ ክሳብቲ ዝነኣሰ ንእሽተይ ቆልዓ ማክዳ ክብለካ ከሎ ኣብ ጽርግያ እንዳ ዝማም እያ ንዓይ ኣፍሊጣትኒ ብሓጺሩ ከምኡ እየ ክብል ዝኽእል። ዋላ ኣፍሊጣትኒ ከማን ደይኮነስ እንታይ ዓቕሚ ኣለኒ ከም ሄለን ካብቲ ሄለን ተናሽዎ ንሰብሲ ውጽእ ኢላስ ክትበኪ ከም ትኽእል እውን እንደፍለጠትኒ ስራሕ እያ። እንዳ ዝማም እፈትዋ እየ። ማስ ዓቕመይ ዝፈተሸት ኮይና ትስምዓኒ ከም ስራሕ ማለት እዩ። እንዳ ዝማም እየ ድዝክራ ብፍሉይ። ብዝኾነ ኸኣ እንታይ ከኣ ክብል እደሊ ኸኣ ኣርቲስትና ሓቂ ትሓይሽ ምስዚ ብዙሕ ጎድሎታት ምስ ብዙሕ ሽግራት እዩ ዝሰርሖ ዘሎ ነዚ ስራሕ። ስለዚ ምትብባዕ የድልየና እዩ። ምትብባዕ የድልዮም እዩ። ብፍላይ ከኣ ኣብ ሰብ ሓዳር ኣዋልድ መብዛሕትኤን ሓዳር ምስ ገበራ ይወጻ እየን ካብዚ ሞያ ወይ ቆልዓ ምስ ወለዳ። ኣነስ ዘይርስዓ መዓልቲ ኣብ ህይወተይሲ ቆልዓ ምስ ወለድኩስ ብኸምኡ ሓስብ ነይረ። ገድፎ ድየ እዚ ስራሕ እብል ነይረ። ሰንበት ተጠሚቐ ግን ረቡዕ ኣብ ቴሌቪዥን ተራእየ ናይ መደብ ተዓወት ስራሕ ሰሪሐ ምስ ንቃሸይ ኩሉ ሰብ ሰንቢድዋ። ትማሊ ኣይኮነትን ተጠሚቓ ገለ እታ ስራሕ ዓባይ ኮይና ኣይኮነትን ግን ክምለሶ ስለ ዘለኒ ብኡ ገይረ ክጠፍእ ስለ ዘይብለይ። ስለዚ ነዘን ሰብ ሓዳር ኣርቲስት ከኣ ሰብኡተን ክሕግዝዎም ኣለዎም። ኣብቲ ሞያስ ከተባብዕወን ደኣ እምበር ከሰንክልወን የብሎምን ይብል በዚ ኣጋጣሚ እዚኣ ከሕልፋ ዝደሊ ለበዋ እያ። ብድሕሪኡ ግን ብዘረባ ደይኮነስ ብግብሪ ብሉጻት ስራሕ ሒዘ ክመጽእ ተስፋ እገብር ከም ሄለን። ንብምሉኡ ህዝቢ ኤርትራ ከኣ ርሑስ ሓድሽ ዓመትን በዓል ልደትን ካብዚ ኣጋጢምና ዘሎ ሕማም ኮሮና ከኣ ኣምላኽ ምሕረት ኣውሪዱ ንዓመታ ብፍቕርን ብሰላምን የጽንሓና ክብል እደሊ። ንዓኹም ከኣ VOA ቴንክ ዩ እንዳበልኩ ብርሃነ ሓወይ የቐንየልና። ስነ ጥበባውያን ኢሳያስ ሳልሕ ራሻ ከምኡውን ሄለን ተስፋይ ኣብ እንዳ ዝማም ከም ማክዳ ኮይንኪ ክትዋስኢ ብሽመይን ብሽም ተኸታተልቲ ድምፂ ኣሜሪካ የመስግን። ኣብ ስራሕኩም ዓወትን ኣሳልጦን እምነየልኩም። ጽቡቕ ናይ ሓዳር፣ ጽቡቕ ናይ ስራሕ እዋን ክኾነልኩም 2021 በዚ ኣጋጣሚ ብሽመይን ብሽም ተኸታተልቲ ድምፂ ኣሜሪካ ምንዮተይ ይገልጽ ኣለኹ። የቐንየለይ። የቐንየልና ንሕና ኸኣ። የቐንየልና። ብጣዕሚ ኢና ነመስግን።